ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ሎሚ እውን ከም ትማሊ ሕድሪ ኣያታትና ብምጽናዕ ጸላኢ ንትግራይ ስግኣት ናብ ዘይኮነሉ ብርኪ ንምብጻሕን ንምቅባጽን ዕጥቅና ኣስጢምና ቃልስና ክንቅጽል ኢና ኢሎም ኣለዉ ኣባላት ሰራዊት ትግራይ መካናይዝድ መቐለ። ትግራይ መሊኣ ሓራ ክሳብ ትወጽእ ዝኽፈል መስዋእትነት ንምኽፋል ድልዋት ኢና እውን ኢሎም ኣለዉ እዞም ወሃብቲ ርእይቶ ተጋደልቲ። መሳርሕትና ወልደ ምህረት ገዛኢ ኣብ ክልል ኣምሓራ ደበ ባህሪ ተረኺቡ ምስቶም ተጋደልቲ ጻንሒት ገይሩ ነይሩ። ሓደ፣ ክልተ፣ ሰለስተ። ሕዚ ኣብዚ ኣብ ክልል ኣምሓራ ኢና ንርከብ፣ ኣብ ከባቢ ዛሬማ ኢና ዘለና። ኣብዚ ታሕታይ ንሪኣ ዘለና ቦታ ዛሬማ እየን። በዚ ታሕቲ ድማ ገይሩ ብርክት ዝበለ ሰራዊት ትግራይ ንቅድሚት እናገስገሰ እዩ ዝርከብ ዘሎ። ናብ ደበ ባህሪ ዝበሃል ከባቢ ሓያል ዝኾነ ጽዕጹዕ ኲናት እናተኻየደ እዩ ዝርከብ ዘሎ። ኣብዚ ማዕዶ ንደባርቅ መስመር እዩ ዝካየድ ዘሎ። ዓበይቲ ተኹሳት ይስማዕ እዩ ዘሎ። ሕዚ ከቢድ ተኹሲ እዩ ዝኒሀ። ክቡራት ተመልከትና፣ ጅግና ሰራዊት ትግራይ ልፍንቲ ፈጢሮም ኣብ ልዕሊ ትግራይ ዝዕንድሩ ዝነበሩ ጸላእትና ንምምካት ሕዚ እውን ንቕድሚት እናመረሸ እዩ ዝርከብ ዘሎ። በቃ ነዚኣ እታ ኣብ ጎቦታት ውግእ ትኽክለኛ ባህርያ ጀስ ሓይልን ተኹስን በብግዚኡ እንዳቀያየርካ ዘን ይቕጽል። ነቲ ዋና ዕላማና ዝዕንቅፍ ጸረ መጥቃዕቲ ዝገብር ዘሎ ዝረብሕ ዓቕሚ የብሉን። ኣራይ ጥራሕ ንእሽተይ ኣዘል ቅልቅል ክብለለይ እየ ጽበየ ኣለኹ እምበር ኣነ ክቕጽል እየ ሕዚ። ወዲ ጎይቶም ጽቡቅ ቀጺለ ኢሉ እቲ ከተማ ኦልሞስት ሒዘዮ ኢሉኒ። እወ ብጸጋም እንድዩ ዘሎ ያዞል። እወ ወዲ ያዞል ምሳኻ ከም ዝተኣሳሰሩ እሞ ተራኸቡ እንዶ ብቐጥታ። ንስኻን ወዲ ያዞልን እሲ ዘተኣሳስረኩም ክልቴኹም እምበር ካሊእ ኣካል እኮ ከተኣስረኩም ኣይኽእልን። ባዕልኹም ተኣሳሰሩ። 47 ይረኽበካ ኣሎ ሓቀይ? ኣይ ኣይረኸበንን፣ ወሪዱ ኣሎ ናብ ዓሚቕ መስለኒ። እወ ናባኻ ይሰግር ስለ ዘሎ እንድዩ ተመዓራረዩ፣ ተመዓራረዩ። ኣድላይ እንተኾይኑ ምቅይያር ዘድሊ እንተኾይኑ እውን ክንቀያየር ኢና። ግን እቲ ናሃትኩም ዓቕሚ ባዕሉ እኹል እዩ። ስለዚ ክትከድዎ ክንዲ ትኽእሉ ኩሉ ንምኻድ ዘኽእለኩም ቁመና ሓዙ እና ፍጠኑ፣ ፍጠኑ። ስኢና ዘዝመፀ ንኣሽተይ ፀረ መጥቃዕቲ ክንከላኸል ደው ኣይንበል። ዘዝመፀ ፀረ መጥቃዕቲ ንመልስ፣ ኣብኡ ከለና ተታሒዝና ግን እቲ ዋና ዓላማና ንፈፅም። ነቲ ዋና ዓላማና ዝዕንቅፍ ፀረ መጥቃዕቲ ዝገብር ዘሎ ዝረብሕ ዓቕሚ የብሉን። ኣራይ ጥራሕ ንእሽተይ ኣዘል ቅልቅል ክብለለይ እየ ጽበየ ኣለኹ እምበር ኣነ ክቕጽል እየ ሕዚ። እዚ ቦታ እንተሪእናዮ መልክዓ ምድሪ ኣቀማምጣ ሓባጥ ጎባጥ ወይ ድማ ሽንጥሮታትን ሩባታትን ዝበዝሖ እዩ ዝኒሀ፣ ዓቐበታት ኣሎ። ጅግና ሰራዊት ትግራይ ግን ነቲ ዝነበረ ሽንጥሮታትን ሩባታትን ከም ነብሪ ንቕድሚት እናመረሸ ጸላእቱ ንምሕናቕ ይግስግስ ኣሎ። ተጋዳላይ ምግበይ ሃይለ እውን ዝገልጾ ዘሎ ኣብዚ ነቲ ኲናት እናመርሐ ዓበይቲ ዓወታት እናመዝገበ እዩ ዝርከብ ዘሎ። ኣበይ በጺሕኩም? በቃ ንሕና ኣብታ ነዋሕ ዝበልካያ ሕዚ ታጥቡ ትመስል። እወ። ኣብታ እግራ ኣብታ ትሕቲኣ እኒው። እሞ ንሳ እታ ዝባን ንሳ መሊእኹም ዘይትቆጻጸርዋ? በቃ ህይ ነመዓራሪ ኣለና። እቲ የማና ነበረ ስሒብና እተን ቦታ ነትሕዝ ኣለና እሞ። እወ። ካብኡ ንሕና ክንቅጽል ኢና ጠቕሊልና ብሙሉእ ኣካል ክንቅጽል መዓራሪና በተን ሰለስተ ኣካል። እሺ ዝሓወይ። ብፍላይ ጅግና ሰራዊት ትግራይ ናብ ክልል ኣምሓራ ኣብ ዝኣተወሉ እዋን ድማ ስነ ምግባሩ እውን ሕሉው ስለ ዝኾነ ጽቡቕ ዝኾነ ኣቀባብላ እዩ ዝግበረሉ። ኣብዚ ከባብታት ተሪእና ኣብ ጨውበር፣ ዓደርቃይ እንተሪእና እቲ ህዝብና ናይ ክልል ኣምሓራ ሕጉስ ኮይኑ ሰራዊትና እናደገፈ እዩ ዘሕልፎ ዘሎ። ሕዚ እውን ጸላእትና ኣብ ዝኣተውዋ ኣትዮም ክነሓንቆም ኢና። ሕዚ እውን ብሽም ክልል ኣምሓራ ንህዝቢ ኣምሓራ እናሸቀጡ ዝነብሩ፣ ንሕና ንፈልጠልካ እናበሉ ዝምክሑ ዘለዉ፣ ኣብ ልዕሊ ህዝቢ ትግራይ ምጽናት ዓሌት ዘካየዱ ዘለዉ፣ ኣብ ዝኣተና ኣቲና ክንምክቶም ኢና እናበሉ እዮም። ትሪእዎም ኣለኹ፣ እዚ ከባቢና መራሕትና እውን ንዕኡ ብኸመይ መእተዊ ወፂኻ ደምሳሳይነቱ እናዓበየ እዩ ዝኸይድ ዘሎ። ትግራይ ስዒራ! መለያ እውን ስዒራ! ንቴሌቪዥን ድምፂ ወያነ ዝተዋደደ ጸብጻብ ወልደምረት ገዛኢ ካብ ዛሬማ። ሰራዊት ትግራይ ዓበይቲ ዓወታት ዝሓፍስ ዘሎ ሳላ ተኣምራዊ ጅግንነቱ እምበር በዝሒ ኣፅዋራት ከም ዘይኮነ ተገሊጹ ኣሎ። ፋሽስቲ ኣብይ ድማ መራሕቲ ቱርኪ ይኹኑ መራሕቲ ሩስያ ከም ዘየድሕንዎ ተሓቢሩ። ወሃቢ ቃል ሴንትራል ኮማንድ ትግራይን ኣማኻሪ ፕሬዚዳንት መንግስቲ ትግራይን ተጋድላይ ጌታቸው ረዳ፣ ሰራዊት ትግራይ ነዞም ኩሎም ዓበይቲ ዓወታት ዝሓፍስ ዘሎ ሳላ ተኣምራዊ ጅግንነቱ እምበር በዝሒ ኣፅዋራት ስለ ዝዓጠቐ ከም ዘይኮነ ገሊጾም ኣለዉ። ጅግና ሰራዊትና ንጸላኢ ካብ መብዛሕትኡ ከባብታት ትግራይ ጸራሪጉ ክወጽእ እንትገብሮ ካብ ድሽቃ ዝበልጽ ብረት ከም ዘይነበሮ ተዛሪቦም ኣለዉ። በነገራችን ላይ ወሳኙን ትግራይን አብዛኛውን ነፃ ያወጣነውን እንቅስቃሴ ያደረግነው ከባዱ መሳሪያችን ዶሽቃው ነው። ከባዱ ሶ ከትግራይ የጠረግናቸው ትልቁ መሳሪያችን ዶሽቃ ነው። ድሕሪ ሕዚ እውን ፋሽስቲ ኣብይ ድሌቱ ኣፅዋራት ይዕጠቕ፣ ካብ ስዕረቱ ከም ዘይድሕንን መራሒ ቱርኪ ኮነ መራሒ ሩስያ ከድሕንዎ ከም ዘይክእሉን ተጋዳላይ ጌታቸው ረዳ ሓቢሮም። ኣብይን ኤርዶዋን አያድነው፣ ሳዳም ሁሴን አያድነው፣ ቭላድሚር ፑቲን አያድነው፣ ማንም አያድነው። ጆ ባይደን ነው ግፋ ቢል ካዳነው፣ ሰላም ተቀበል ብሎ ከገፋው በዛ መልኩ ሊያድነው ይችላል። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ከዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ፋሽስቲ ኣብይ ኣሕመድ ኣብ ልዕሊ ተወለድቲ ትግራይ ዝኾኑ ኣባላት ነበር ሰራዊት ምክልኻል ሃገር ከቢድ ቅፅዓት ከም ዝፍጽም ተሓኒሎም። ወተሃደራዊ ቤት ፍርዲ ደቡብ እዝ ዛጊድ በዝሖም ዘይተፈለጡ ተወለድቲ ትግራይ ዝኾኑ ኣባላት ነበር ሰራዊት ምክልኻል ሃገር ንህዝባዊ ወያነ ሓርነት ትግራይ ትሕግዙ ኢኹም ብዝብል ብገበን ክሕደት ከም ዝኸሰስዎምን እቶም ተጋሩ ግና ብዘይካ መንነቶም ካልእ ዝፈጸምዎ ገበን ከም ዘየለ ምግላጾምን ኣዲስ ስታንዳርድ ጸብጺቡሎም። እቲ ብፋሽስቲ ኣብይ ኣሕመድ ዝተጣየሸ ወተሃደራዊ ቤት ፍርዲ ኣብ ልዕሊ እዞም ተጋሩ ከቢድ ቅፅዓት ከም ዝውስን ኣጠንቂቑሎም። ኣብዚ ሕዚ እዋን ልዕሊ 17,000 ተወለድቲ ትግራይ ዝኾኑ ኣባላት ነበር ሰራዊት ምክልኻል ሃገር ብፋሽስቲ ኣብይ ተኣሲሮም ሓያሎ ግፍዕታት እናበጽሖም ይርከብ። በዓል ኣሸንዳ ኣብ ሱዳን ብድምቀት ይኽበር ከም ዘሎ ተፈሊጡ። ቆልዑ ኣሸንዳ ነቲ በዓል ኣብ ካርቱም በብክፍለ ከተምኡ ከም ዘብዐልኦ፣ ከምኡ እውን ኣብ እንዱርማንን ባሕርን ብውዑይ መንፈስ ኣብ ገዛውትን ጽርግያታትን እናተዘዋወራ ባህሊ ትግራይ እንዳፋለጣን ንሰራዊትና መጠናኸሪ ገንዘብ እናተኣኻኸባን የኽብርኦ ኣለዋ። ብኸምዚ ኣገባብ እናኽበርኦ ብምቕናይ ንጽባሕ ዓርቢ ነሓሰ 27 2021 ዓመተ ምህረት ፈረንጂ ድማ ኩለን ክፍለ ከተማታት ብሓባር ኣብ ከተማ ባሕሪ ዝተፈላለዩ ናይ ትግራይና ቅርስታት፣ ተፈጥሮኣዊ ሃብትታትን ባህልን ዘርኢ ኤግዚቢሽን ብዝተሰነየ በዓል ከም ዝካየድ ዝሓበረ መዳለዊ ኮሚቴ ኣሸንዳ፣ ኣብ ካርቱም ዝነብር ትግራዋይን ፈታዊ ትግራይን ኩሉ ተኻፋላይ ንክኸውን እውን ዓዲሙሎም። ክቡር ወዝባና ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ብሄራዊ ግንባር ሓርነት ሲዳማ ኣሃዳዊ ስርዓት ኣብይ ኣሕመድ ንምድምሳስ ከም ዝወሰነ ኣፍሊጡ ኣሎ። ንህሉው ሃገራዊ ኩነታት ኣመልኪቱ ብሄራዊ ግንባር ሓርነት ሲዳማ ኣብ ዘውፅኦ መግለጺ፣ ፋሽስቲ ኣብይ ኣሕመድ ኣብ ኢትዮጵያ ኣሃዳዊ ስርዓት ጋህዲ ንምግባር ብዕቱብ ክሰርሕ ከም ዝጸንሐ ኣመልኪቱ። ነዚ ንምትግባር ድማ ፋሽስቲ ኣብይ ኣሕመድ ኣብ ልዕሊ ህዝብታት ትግራይ፣ ኦሮሞን ካልኦት ህዝብታትን ዘስካሕክሕ ግፍዕታት ከም ዝፈጸመ እቲ ግንባር ሓቢሩ ኣሎ። ሕዚ ዝተረፈ እንኮ መማረፂ ንጉጅለ ፋሽስቲ ኣብይ ኣሕመድ ብሸምበቆ ብረት ምውጋድ እዩ ዝበለ ብሄራዊ ግንባር ሓርነት ሲዳማ፣ ነዚ ንምዕዋት ድማ ኣብ ጎኒ ሰራዊት ትግራይ፣ ሰራዊት ግንባር ሓርነት ኦሮሞን ካልኦት ፌደራሊስት ሓይልታትን ተሰሊፉ ዕጥቃዊ ቃልሲ ንምክያድ ከም ዝወሰነ ኣፍሊጡ ኣሎ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብ ዘላኢምና ኣለና። ብኻልኦት ምድለዋት ተመሊስና ክሳብ ንጋነ፣ ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።